ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣትው። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂአ ኣለኹ። ናይ ለማዓንቲ መደበይ ዘልዕሎ ደጋጊምክን ጾታዊ ርክብ እንተፈጺምክን ናይ ብልዕቲ ምስፋሕ የጋጥመክን ዶ ይኸውን ዝብል ሕቶ መልሲ ክንህበሉ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ እዋን ጾታዊ ርክብ ናይ ደቂ ኣንስትዮ ብልዕቲ ቴምፖራሪሊ ወይ ድማ ንግዚኡ ይምጠጥ ወይ ድማ ይሰፍሕ እዩ። ጾታዊ ርክብ ምስ ወዳእኹም ድማ ቀስ እንዳበለ ናብ ቦትኡ ይምለስ እዩ። ፐርማነንትሊ ወይ ድማ ኩሉ ሻዕ ግና ተመጢጡ ወይ ድማ ሰፊሑ ኣይቐርን። ነዚ እዩ ድማ ጾታዊ ርክብ ንናይ ብልዕቲ ምስፋሕ ምኽንያት ኣይኮነን ንብሎ። ሓደ ሓደ ሰባት ከም ልምዲ ብዙሕ ጾታዊ ርክብ ዝፈጸመት እንተኾይና ብልዕታ ይሰፍሕ እዩ ዝብል ዝተጋገየ ኣረኣእያ ዘለዎም ሰባት ኣለዉ። እዚ ኣረኣእያ እዚ ትኽክለኛ ኣይኮነን። ዝተጋገየ ኣረዳድኣ እዩ። ሳይንስ ነዚ ዝተጋገየ ኣረዳድኣ ኣይቕበሎን። ኣብዚ ክለዓል ዝኽእል ሕቶ ኣሎ። ድንግል ዝነበረት ጓል ኣንስተይቲ ድሕሪ ጾታዊ ርክብ ለውጢ ኣይህልዋን ማለት ድዩ ዝብል ሕቶ ክህልው ይኽእል እዩ። ናይ ማህፀን ሕክምና በዓልቲ ሙያ ዝኾነት ዶክተር ሚሸል ሜይዝ ንውመንስ ሄልዝ ብዝሃበቶ መግለጺ ኣፈላላይ ይህልዎ እዩ። ድንግል ዝነበረት ጓል ኣንስተይቲ ድንግልናኣ ኣብ ትስእነሉ ግዘ ሃይመን ይውገድ እዩ። ኣብ ኩለን ደቂ ኣንስትዮ ዋላ እንተዘይኮነ እውን ናይ ደም ምፍሳስ እውን የጋጥም እዩ። ሃይመን ብምውጋዱ ቀዲሙ ካብ ዝነበሮ ናይ ብልዕቲ ስፍሓት ምውሳኹ ዘይቐሪ እዩ። ካብዚ ብተወሳኺ ድማ ሓንቲ ጓል ኣንስተይቲ ምስ ዝተፈላለዩ ሳይዝ መትሎ ጾታዊ ርክብ ኣብ ትፍጽመሉ ግዘ ብልዕታ ነቲ ናይ መትሎ ሳይዝ ንምጽዋር ይምጠጥ ወይ ድማ ይሰፍሕ እዩ። ጾታዊ ርክብ ፈጺሞም ምስ ወድኡ ድማ ናይ ብልዕታ ስፍሓት ናብ ዝነበሮ ይምለስ እዩ። ጸሓፋይ ሚካኤል ካልስማን ብኣብነት ዝገለጾ ነገር ክንርኢ እንተለና፣ ንኣፍኩም ሒዝኩም እስካብ እዝንኹም ዘርግሕዎ፣ ካብኡ ስደድዎ እሞ ኣፍኩም ሰፊሑ ዶ? ለውጢ ኸ ኣርኢ ዶ? ምንም ለውጢ የብሉን። ስለዚ ኣብ ብልዕቲ እውን ተመሳሳሊ ለውጢ እዩ ዘሎ። ንግዚኡ እምበር ቀዋሚ ምስፋሕ ኣይፍጠርን። ስለዚ ምስ ዝተፈላለዩ ደቂ ተባዕትዮ ጾታዊ ርክብ ኣብዚሕኽን እንተፈጸምክን እውን ብልዕትኽን ይሰፍሕ እዩ ዝብል ኣረኣእያ ዝተጋገየ ከም ዝኾነ ክትፈልጣ ኣለክን። እዚ ኣረኣእያ ካበይ ዝመጸ እዩ ዝብል ሓሳብ ክንርኢ እንተለና ድማ ቅድሚ ብዙሓት ዓመታት ማለት እዩ ደቂ ኣንስትዮ ምስ ብዙሓት ደቂ ተባዕትዮ ጾታዊ ርክብ ምፍጻም ንኽፈርሓን ንኽሓፍራን ተባሂሉ ዝተገበረ ነገር እዩ። እዚ ድማ ኣባና ዝተጋገየ ኣረዳድኣ ንክህልወና ዝገበረ እዩ። ኮይኑ ግና ነዚ ሰሚዕኽን ምስ ብዙሓት ደቂ ተባዕትዮ ጾታዊ ርክብ ፈጽማ ማለተይ ኣይኮነን። ብበዝሒ ጾታዊ ርክብ ምፍጻም ኣብ ናይ ብልዕትኽን ስፍሓት ዘምጽኦ ሳዕቤን ከምዘየለ ንምሕባር ዝኣክል እዩ። ምስ ብዙሓት ደቂ ተባዕትዮ ጾታዊ ርክብ ምፍጻም ንኤችኣይቪ ኤድስን ንኻልኦት ብጾታዊ ርክብ ዝመሓላለፉ ሕማማት ከቃልዐክን ዝኽእል እዩ፣ ወይ ድማ ተቓላዕነትክን ክውስኽ ዝኽእል እዩ። ጾታዊ ርክብ ክትፍጽማ ዘለክን እንተተኻኢሉ ግድን ምስ ኣፍቃሪኺ ወይ ድማ በዓል ገዛኺ ክኸውን ኣለዎ። እንተዘይኮይኑ ግና መከላኸሊ ኮንዶም ተጠቒምክን ጾታዊ ርክብ እንተትፍጽማ ዝበለጸ ተመራጽነት ኣለዎ። ብሃይማኖት እውን እንተርኢናዮ ሓጢኣት እዩ። ኣብ ናይ ፍቕሪ ህይወትክን እውን ናይ ስነ ኣእምራዊ ጸቕጢ ከሕድረልክን ዝኽእል ምስ ብዙሓት ደቂ ተባዕትዮ ጾታዊ ርክብ ምፍጻም ጌጋ ከም ዝኾነ ብምፍላጥ ምስ ብዙሓት ደቂ ተባዕትዮ ጾታዊ ርክብ ክትፍጽማ የብልክንን። ነቲ ሓደ ወዲ ምስቲ ካሊእ እንዳወዳደርክን ናይ ታሕጓስን ናይ ዕግበትን መዐቀኒኽን ንኽተሓዋወሰክን ብምግባር ናብ ናይ ፍቕርን ናብ ናይ ሓዳር ህይወትን ምስ ኣተኽን ፍቕሪ ዘይብሉ ዕግበት ዘይብሉ ናብራ ንኽትነብራ ክገብረክን ዝኽእል እውን እዩ። ስለዝኾነ ምስ ብዙሓት ደቂ ተባዕትዮ ጾታዊ ርክብ ምፍጻም ትኽክለኛ ኣይኮነን። ብልዕቲ ደቂ ኣንስትዮ ብጾታዊ ርክብ ዘይሰፍሕ እንተኾይኑ ብምንታይ ደኣ ክሰፍሕ ይኽእል ኢልኩም ክትሓቱ ትኽእሉ ኢኹም። ንብልዕትኽን ከስፍሕ ዝኽእል እቲ ቀዳማይ ዕድመ እዩ። እቲ ካልኣይ ድማ ምውላድ እዩ። እንታይ ጌርና ደኣ ንዝሰፍሐ ብልዕትና ክነጽብቦ ንኽእል ክትብላ ትኽእላ ኢኽን። ነዚ ድማ ብኻሊእ መደብ ክሰርሐልክን እንተደሊኽን ኣብ ኮሜንት ሴክሽን ኦኬ ኢልክን ኮሜንት ጸሓፋ። በዚ ምኽንያት ማለት እውን ምስ ብዙሓት ደቂ ተባዕትዮ ጾታዊ ርክብ ስለ ዝፈጸምኩ ብልዕተይ ሰፊሑ ይኸውን እዩ። ሕዚ ሒዘዮ ዘለኹ ኣፍቃሪየ ድማ ገዲፉኒ ክኸይድ እዩ ኢልክን ክትሻቐላ የብልክንን። ምኽንያቱ እንታይ እዩ? ብልዕቲ ብበዝሒ ጾታዊ ርክብ ክሰፍሕ ስለ ዘይኽእል እዩ። ብምውላድን ብዕድመን እምበር ብጾታዊ ርክብ ከም ዘይሰፍሕ ክትፈልጣ ኣለክን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውሊ ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ኣብ ኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።